سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ቅድሚ ጾታዊ ርክብ ክትገብርዎም ዘለኩም ኣገደስቲ ነገራት ክሕብረልኩም እየ ኣብ እዋን ጾታዊ ርክብ ትረኽብዎ ዕግበት ኣገዳሲ ስለ ዝኾነ ምስ ዝተታሒዙ ድማ ደቂ ተባዕትዮ ብምፍላጥን ብዘይምፍላጥን ትሰርሕዎም ጌጋታት እዮም ነዘን ቀፂለ ዝሕብረልኩም ብምፍላጥ ምስ ኣፍቃሪትኩም ወይ ከዓ በዓልቲ ቤትኩም ትገብርዎ ጾታዊ ርክብ ንሓዳርኩም ኣገዳሲ ንኽኸውን ዝገብሩ ሓሳባት ክንርኢና ቅድሚ ናብ መደበይ ምእታወይ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካእን ክትተባብዑናን ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩም እንዳመስገንኩ ናብ መደበይ ክምለስ ፈለማ ቅድሚ ጾታዊ ርክብ ዝግበር ምስዕዓም ምትሕስሳይ ምልፋዕ ወይ ከዓ ብእንግሊዝኛ ፎርፕሌይ ንብሎ ጥቕሙ እንታይ እዩ ዝብል ነገር ክንርኢ ፎርፕሌይ ብዙሓት ኣገደስቲ ጥቕምታት ኣለዎ ብዋናነት ግና ነታ ጓል ኣንስተይቲ ንጾታዊ ርክብ ድልውቲ ንኽትከውን ዝጠቅም ኣገዳሲ ሜላ እዩ ነዚ ነገር ምግባርኩም ድማ ምስኡ ተታሒዙ ዝመፁ ካሊእ ኣገደስቲ ሓሳባት ኣለዉ ንፎርፕሌይ ከይገበርኩም ናብ ጾታዊ ርክብ ክትኣትው ከለኹም ዕግበት ንኽትፈጥሩለን ንውሕ ዝበለ ግዘን ዓቕምን ይሓተኩም እዩ ኮይኑ ግና ፎርፕሌይ ቅድሚ ጾታዊ ርክብ እንተጌርኩም ግና ብዝሓፀረ ግዜ ዕግበት ክትፈጥሩለን ዝሕግዘኩም ሜላ እዩ እቲ ካልኣይ ጥቕሙ ድማ ምስ ጾታዊ ርክብ ተታሒዙ ከጋጥማ ዝኽእል ኣብ ማህፀነን ከጋጥም ዝኽእል ሕማም ንኽቕንሰለን ዝሕግዘኩም እዩ ንጾታዊ ርክብ መስሎ ከም ዘድሊ ካብኡ ብዘይተነኣሰ መንገዲ እውን ፎርፕሌይ ኣገዳሲ ነገር እዩ ንጾታዊ ርክብ እንታይ ደኣ ፎርፕሌይ ብኸመይ እዩ ዝፍፀም ዝብል ሓሳብ ክንርኢ ከለና ፈለማ ክልቴኹም ንሓንጎልኩም ንጾታዊ ርክብ ከተዳልዎ ኣለኩም ኣብ እዋን ጾታዊ ርክብ ንሳውን ካባኻ ንስኻውን ካብኣ ትደልዮ ነገር ኣሎ ብፍላይ ድማ ደቂ ተባዕትዮ ፎርፕሌይ እትገብርሉ ኢንቫይሮንመንት ናይ ምምራፅን ናይ ምዝግጃውን ስራሕ እቲ ቀዳማይ ስራሕኩም ክኸውን ኣለዎ ንኣብነት ተመሳሳሊ ከለር መብራህቲ ተዝኸውን ይምረፅ ሽምዓ ተትጥቀሙ ድማ እቲ ዝበለፀ መማረፂ እዩ ምስ ተታሒዙ ድማ ዋይን ምስታይ ዝበለፀ ናይ ጾታዊ ርክብ ስምዒትኩም ንኽለዓለልኩም ዝሕግዘኩም እዩ ቀፂልኩም ድማ ልስልስ ዝበለ ሙዚቃ ከፊትኩም ኣብ ዓራት እንተዘይኸውን ይምረፅ ኣብ ባይታ ኣብ ፍርናሽ ኮይንኩም ኮፍ ኢልኩም ናይ ፍቕሪ ቃላት እንዳተቀያየርኩም ቅድሚ ምንኽኻእኹም ብዕላል ንጾታዊ ርክብ ክተላዓልወን ኣለኩም እቲ ካሊእ ሓሳብ ድማ ግዜኹም መሃብ እዩ እዚ ብዙሕ ዝተለመደ ኣይኮነን ኮይኑ ግና ድሕሪ ጾታዊ ርክብ ወዲእኹም ናብ ካሊእ ነገር ካብ ትኸዱ ንውሕ ዝበለ ግዜ ምናልባት እውን ድሕሪ ጾታዊ ርክብ ሓሲብኩሞ ዝነበርኩም ስራሕ ብምግዳፍ ዝነበረኩም ቆፀሮ ብምግዳፍ ብዛዕባ ጾታዊ ርክብኩም ክትዕልሉ ኣለኩም ናይዚ ጥቕሙ ድማ እታ ጓል ኣንስተይቲ ድሕሪ ጾታዊ ርክብ ምስ ተወዲ ክተሕልፎ ትደሊ ግዜ ኣሎ ብሓባር ኮይንኩም ዕረፍቲ ንኽትወስዱ ክትደሊ ትኽእል እያ ነዚ ገዲፍኩም ናብ ካሊእ ነገር ናብ ካሊእ ስራሕ ኣብ ትኸድሉ እዋን ኣብ ቀጻሊ ጾታዊ ርክብኩም ግዜ ከም ዘይትህባ ብምሕሳብ ምሳኻ ጾታዊ ርክብ ናይ ምግባር ድሌታ ንክትሕት ክገብር ዝኽእል እዩ ንጾታዊ ርክብ ጥራሕ ከም ትደልያ እውን ክትሓስብ ዝገብራ እዩ ናብቲ ካሊእ ሓሳብ ክንኣቱ ከለና ድማ ሮል ፕሌይ ይበሃል ትርጉሙ ድማ ናይ ባዕልኹም ሓላፍነት ምውፃእ ማለት እዩ ናይ ተወዲ ሓላፍነት ንኣብነት ነቲ ናይ ጾታዊ ርክብ ኢንቫይሮንመንት ምድላው ከምኒ ነቲ ገዛ ምምዕራይ ክኾን ይኽእል ዝስተ ንኣብነት ዋይን ምድላው ክኾን ይኽእል ሓደ ዝብላዕ ወይ ከዓ ስናክ ምድላው ክኾን ይኽእል ሙዚቃ መሪፁ ነቲ ኢንቫይሮንመንት ብሉፅ ምግባር ክኸውን ይኽእል እዘን ነገራት ናይ ባዕልኹም ሓላፍነት ክትዋፁ ኣለኩም ደቂ ኣንስትዮ እውን ብተመሳሳሊ ንጾታዊ ርክብ ናይ ባዕልኽን ሓላፍነት ክትዋፃ ኣለክን ንኣብነት ፅሬትክን ምሕላው ንጾታዊ ርክብ ዝምቹ ኣከዳድና ምግባር ንናይ በዓል ገዛኺ ወይ ከዓ ኣፍቃሪኺ ናይ ጾታዊ ርክብ ስምዒት ከላዕሉ ዝኽእሉ ምንቅስቓሳት ምግባር ንኣብነት ካፍተን ሓላፍነትክን ምውፃእ እየን ስለዝኾነ ቅድሚ ጾታዊ ርክብ ናይ ባዕልኹም ሓላፍነት ክትዋፅኡ ኣለኩም እቲ ካሊእ ንሪኦ ሓሳብ ድማ ማሳጅ እዩ ማሳጅ ክበሃል እንከሎ ግድን ብኦይል ሰውነትና ተቐቢእና ወይ ከዓ ጥራሕ ነብስና ኮይንና ንገብሮ ጥራሕ ኣይኮነን ኮይኑ ግና ንናይ ደቂ ኣንስትዮ ናይ ጾታዊ ርክብ ስምዒተን ዘላዕሉ ክፋል ሰውነተን
منخخ محسساي كم مساج يزقصر ስለዝኾነ እዚ ማሳጅ ድማ ኣብዝሓ ግዜ ካብ ደቂ ተባዕትዮ እዩ ተፅቢት ዝግበር ስለዝኾነ ማሳጅ ኣገዳሲ ነገር ከም ዝኾነ ክትፈልጡ ኣለኩም ክትነኻኽእዎ ክትሓሳስይዎ ዘለኩም ክፋል ሰውነተን ንምዝኽኻር ዝኣክል ድማ ከምኒ ኣብ ክሳዳ ከባቢ ኣብ እዝና ከባቢ ኣብ ኣጥዋታ ኣብ ብልዕታ ከባቢ እንዳነኻኽኣኻን እንዳሓሳስኻን ናይ ፆታዊ ርክብ ስምዒታ ብዕፅፊ ንኽልዓል ክትገብር ትኽእል ኢኻ ስለዝኾነ ኣብ እዋን ፆታዊ ርክብ እዘን ኣገደስቲ ሓሳባት ዘይምፍላጥኩም ከም ዝጎድአኩም ብምፍላጥ ድሕሪ ሕዚ ኣብ ትገብርዎ ፆታዊ ርክብ ንኽትጥቀምሉ ክሕብረልኩም ይደሊ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካእን ከተተባብዑናን ናይ ቻነልና ስድራ ንኽትኮኑን ብኽብሪ ሓትት ሓሳብ ርእይቶኹም ብኮሜንት ሴክሽን ግለጹልና መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣነየለይ